ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ መደብና ዛዕባታት ጉዳይ ኤርትራ ኣብ ትሕቲ ዝብል፣ ሕጂ እውን ካልእ ኣርእስቲ ሒዝናልኩም መፂእና ኣለና። ዳዕዋ ኣብ ንገብረሉ እዋን ጌጋታት ንዛረብ ንኸውን። ከይተረዳእካ ዝተጋገኻዮ ጸገም ኣይኮነን። ስለምንታይሲ ወዲ ኣዳም ተጋጋየ ስለ ዝኾነ፣ ዘይሰርሕ ድማ ኣይጋገይን እዩ። እቲ ጸገም ግን ነቲ ጌጋ ምስ ፈለጥናዮ በቲ ጌጋ ምቕጻል እዩ። ምናልባት እውን ጌጋና ኣበይ ምዃኑ ኣይረኣየና ንኸውን። ገለ ተኸታተልትና ወይ ጽቡቕ ዝደልዩልና ብመልእኽቲ ይኹን ብቐጥታ፣ ብኣፍ ብምዝራብ ነቲ ጌጋ ክእርምዎ ኣብ ዝመኽሩና ግዜ ነቲ ዝፈጸምናዮ ጌጋ ኣክንዲ ንእረም ኣይተጋገኹን ኢልካ ምክልኻልን ነቲ ዝመኸረካ ሰብ ከነእምን ንጽዕር። ስለዚ ናይ ሎሚ መደብና ገለ ሰበኽቲ ዝገብርዎ ጌጋታት ኣብ ትሕቲ ዝብል መደብ ሒዝናልኩም ቀሪብና ኣለና። ምሳና ኣብ ስቱድዮ ሸኽ መሐመድ ዓብደላ ኣሎ። السلام عليكم ورحمة الله وبركاته. عليكم السلام ورحمة الله وبركاته. أهلا وسهلا. الله يسلمك. ሸኽ መሐመድ፣ ምናልባት፣ እዚ ርእሲ ቅድሚ ሕጂ ኣይተለዓለን። እዚ ጉዳይ መብዛሕትኡ ግዜ ዱዓት ወይ ከዓ ሰበኽቲ ንብሎም፣ ብተለምዶ ገለ ጌጋታት ይረኣዩ። ጌጋታት ገለ ስለ ዝረኣይ እዚ ጌጋ እዚ ከመይ ገይሮም እዮም ንሳቶም ክእርሙ ዝግብኦም? ካልእ ሰብ እውን ጌጋ ኣላ ኣብዚኣ ክበሃል ከለዉ ከመይ ገይሮም ከስተኻኽሉ ግብኦም? እንታይ እቲ ጌጋ ዝበሃል? እንታይ እዩ? ምናልባት ነቲ ካልእ እውን ጌጋ ኮይኑ ክረኣዮ ዝኽእል ንሳቶም ሓቂ ዝዛረብዎ ነገራት ክህልው ይኽእል። ስለዚ ብሓፈሽኡ፣ እስኪ ቅድሚ ናብቲ ጉዳይ ምእታውና፣ ዳዒ ንብሎ ሰብ ወይ ከዓ ሰባኺ ንብሎ ዳዕዋ ዝገብር ሰብ ብዛዕባ እዚ ምናልባት ክቡራት ተኸታተልቲ፣ ሓሳብ ክህልዎም መን እዩ እቲ ዳዒ? እንታይ ማለትና እዩ? ሙስጠላሕ ያኒ ክንዛረበሉ። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. ብዛዕባ ናይዚ ጉዳይ ናይ ሎማዓንቲ ወይ፣ ኣገዳሲ ጉዳይ እዩ። بطبيعة الحال الأنبياء والمرسلين رب العالمين ክልእኮም ከሎ፣ ንኹሉ ከርክብሉ ኣይክእሉን እዮም። ማለተይሲ ግዜ ክመጾም እዩ። እቲ ግዜኦም ምስ መጸ ድማ ክሞቱ እዮም። ሕጂ ንዓኣቶም ነቲ መልእኽቲ፣ ካብ ረብል ዓለሚን፣ ተቐበልዎ፣ ንዕኡ መስመር ሒዙ ነቲ ሰብ፣ ዘብሎ፣ ያኒ፣ ዝቕጽሎ። ነቲ ሰብ፣ ኣብቲ፣ ዘምህሮ። መንገዲ ዘእትዎ ከድሊ እዩ። ሕጂ እዚ ሰብ እዚ ናይ ኣንብያ ወናይ ሙርሰሊን፣ ንሕና ጠብዓን ከኡመት ሙሐመድ ዓለይሂ ሰላቱ ወሰላም፣ ናይ ሰይድና ሙሐመድ ዓለይሂ ሰላቱ ሰላም፣ እቲ ኣሽሙ፣ መንገዲ ሒዙ ነቲ እቲ ኣሽሙ ናይ ሸሪዓ ጉዳይ ደሎ ንሰብ ዘብርህ፣ ንሰብ ዘዕልም፣ ንሰብ ዘምህር፣ እዚ ዳዒ ይበሃል። ኣዳዕያ ይበሃል። ጠብዓን ኣዳዕያ ክበሃል ከሎ ኩሉ ይኮነን ሙሉእ ፍልጠት ሒዙ ዝቐርብ። ኣለዉ ብሱላት ዑለማእ ተባሃሉ፣ ምሽ ዳዕያ ጥራሕ፣ ዳዕያ እዩ፣ ኣብ ልዕሊኡ ድማ ዓልም እዩ። ኣለዉ ድማ ዱዓት ኣለዉ። ያኒ እቲ ክእለቶም ውሱን ዝኾነ ክእለት ዝሓዙ፣ ነቲ ሰብ ናብ መንገዲ ኼር ክመርሑ ኢሎም፣ ናብ መንገዲ ክሕብሩ ኢሎም ዝነቐሉ፣ እዚኦም ዱዓት ይበሃሉ፣ ኣዳዕያ ይበሃል ወይ ሰባኺ ይበሃል። እዚ ሕጂ ብሓፂር ንዳዕያ ማለት እዩ። መዓይኑ ኣነ ከም ዝተኣማመነሉ ኩሉ ሰብ ይፈልጥ እዩ ዳዕያ መን ከም ምዃኑ። ዳዕያ ንሰብ ዳዕዋ ዝገብር፣ ንሰብ ዝሕብር፣ ንሰብ ኣምር ብማዕሩፍ ዝገብር፣ ናሂ ዓን ሙንከር ዝገብር፣ እዚ ዳዕያ ይበሃል። ወብጠቕላላ ድማኒ ኩሉ እስላማይ ከም ግቡእ ዳዕያ እዩ። ንምንታይ ኢና ከምኡ ንብል ኣለና? ወላ እቲ ክእለተይ ወይ ፍልጠተይ ውሱን ከሎ፣ እተን ዝፈልጠን እዚኣተን ሪኢኻ ውሑዳት ዘለዋ፣ እሳተን ከብፅሐን ኢለ እንድሕር ተቓሊሰ፣ ኣነ ዳዕያ እዩ ዝበሃል። ላኪን ናተይ ዓቕሚ ኣለኒ። ስለዚ ካብቲ ዓቕመይ ክወፅእ የብለይን ማለት እዩ። ስለዚ ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? በሊጉ ዓኒ ወለው ኣያ። በሊጉ ዓኒ ወለው ኣያ። ያኒ ክእለትካ ኣያ ጥራሕ ትፈልጣ፣ ተፍሲራ ትፈልጣ ኢኻ፣ እቲ ትሕብሮ እዛ ኣያ ትፈልጣ ኢኻ፣ ሓዲስ ነቢ ዓለይሂ ሰላቱ ሰላም ትፈልጥ ኢኻ፣ እስኻ ዳዕያ ኢኻ። በዛ ዓቕምኻ እዚኻ ዳዕያ ኢኻ ትበሃል። ላኪን ከምቲ ዝውቱር ዘሎ ሕጂ ኣብ መሳጊድ ጠጠው ኢሎም፣ መክሮፎን ሒዞም፣ ተኣሽሙ ቃለ ኣላህ ወቃለ ረሱሉሁ ሰለላሁ ዐለይሂ ወሰለም ዝብሉ፣ ፈቐዶ ሃገራት ከይዶም ንሰብ ዳዕዋ ዝገብሩሎም፣ እዚኦም ዱዓት ይበሃሉ ወይ ዳዕያ ይበሃል ሓደ ተኾይኑ ማለት እዩ። እዚ ብሓፂሩ ታዕሪፍ ናይቲ ዳዕያ ማለት እዩ። እዚ ሕጂ ኣብ ዲን ማለት እዩ። ምናልባት ካልኦት ካልእ ሰብ ክኸውን ጠብዓን ይኽእል። ላ፣ ከምቲ ኣናጣጥቃ ናይ ቋንቋ ተሪኢናዮ፣ ዳዕያ ናብ ናይ ድኾነ ጉዳይ ዳዕዋ ዝገብር፣ ፃውዒት ዝገብር፣ እዚ ዳዕያ ይበሃል። ግን ንሕና ዳዕያ ክበሃል ከሎ ከምቲ ፍሉጥ ኣብ ናይ ሰብ ጉዳይ ዳዕያ ኢለላህ ናይ ዲን ስብከት ዝገብር። ስብከት ዝገብር ማለት እዩ። እዚ ብሓፂሩ ማለት እዩ። ስለዚ ከምቲ ኣንቢያ ዝገበርዎ ወይ ናቶም ተኸቲሉ እሳቶም ዘምሃርዎ እሱ ይቕፅሎ ኣሎ ማለት እዩ ወይ የምህር ኣሎ ማለት እዩ። لذلك سيدنا محمد عليه الصلاة والسلام እንታይ ኢሎምና? العلماء ورثة الأنبياء. فإن الأنبياء لم يورثوا درهما ولا دينارا ولكن ورثوا علما، فمن أخذ به أخذ فقد أخذ بحظ وافر. ያኑ ውርሻ የብሎምን ኣንቢያ፣ ኣልኣንቢያ ዘውረስዎ ነገር ዝውረስ ነገር የብሎምን። እቲ ደሎም ከማን እዚ ናቶም ኣይኮነን፣ ናይ ቤት ማል ሙስሊሚን። ግን ውርሻ ናቶም እንታይ እዩ? እቲ ዕልሚ ዝገድፍዎ። ስለዚ እንታይ ይበሃል? እቲ ዕልሚ እንታይ ይበሃል? ሚራሱ ልኣንቢያ ይበሃል። ሚራሱ ልኣንቢያ العلم. قال الله، قال رسوله، أمر بمعروف ونهي عن منكر። እዚ ተኣሽሙ። ስለዚ ሰይድና ኣቡ ሁረይራ ረዲየላሁ ዓንሁ ኣብ ሹቕ መፂኡ ኢሎም፣ እንታይ ኢኹም ትገብሩ ዘለኹም ንስኻትኩም? ንስኻትኩም ኣብዚ ኮይንኩም ትሸጡ፣ ትልውጡ። ውርሻ ናይ ሰይድና መሓመድ ሰለላሁ ዐለይሂ ወሰለም ኣብ መስጊድ ይምቀል ኣሎ ኢልዎም። ሕጂ እዚኦም እንታይ፣ ውርሻ ይምቀል ኣሎ? እሞ ንሕና ደኣኒ ውርሻ ናይ ሰይድና መሓመድ ክንወስድ ኢሎም ከይዶም ተረኣዩ ስኒ። ወላ ሓንቲ ዘየለ፣ ላ ገንዘብ ዝምቀል የለ፣ ወላ ወርቂ፣ ወላ ብሩር። ያ ኣባ ሁረይራ ኢሎም፣ እንታይ ደኣልካ እዚ ትብሎ ዘለኻ ኢሎም። ላ ዝምቀል የለን፣ ወላ ገለ የለን። ስምዑ እስኪ እንታይ ርኢኹም ኢልዎም። ወላሂ ዝረኣናዮ ሓለቃት ዕልሚ። ወይሓኩም ኢሎም፣ هذا ميراث محمد صلى الله عليه وسلم። እዚ ሚራስ ናይ ሰይድና መሓመድ ዓለይሂ ሰላቱ ወሰላም። ስለዚ ጭላፍ ካብኡ ወሲዱ ንሰብ ዘምህር እዚ ዳዕያ ይበሃል። ሪኢኻ ኣለኻ? ስለዚ ዳዕያ ክበሃል ከሎ ኣብ ናይ ዲን ኣልእስላም፣ ንሕና ጣብዓን ከም ሙስሊሚን ኣብ ናይ ዲን ኣልእስላም ዳዕዋ ዝገብር ማለት እዩ። ሕጂ ሸኽ መሓመድ፣ ምናልባት ኣብቲ ውሽጢ እንድሕር ኣቲና ገለ ሰበኽቲ፣ እታ ጉዳይና ሕጂ እንታይ እያ? ሰበኽቲ ዝገብርዎ ጌጋታት እያ። ጀሚል። ስለዚ ገለ ሰበኽቲ ኣለዉ ሕጂ ጌጋታት ዝገብሩ እሞ ነቲ ጌጋ ዝገበርዎ፣ ወላ ሰብ ክነግሮም ከሎ እዚኣ ጌጋ ክብሎም ከሎ ኣክሊ ዝምለስ፣ ኖኖ ጌጋ ኣይኮነትን ኢሉ ነቲ ዝነገሮ ሰብ ንዑ ከእምኖ ይፅዕር ማለት እዩ። ወይ ነታ ጌጋ ተጋጊዩ ከይብልዎ ሓደ ሓደ ሰብ ከምኡ ገብር ኣሎ። ተጋጊዩ ከይብልዎ ክኸውን ይኽእል። ብከምዚ መልክዕ እንድሕር ርኢናዮ ማለት ኣብዚ ኣብ ካልኣይ ክንኣቱ ኢና፣ ግን እዞም ከምዚኦም ዝኣምሰሉ ብፍላይ ማለት እዩ እንታይ ክንብሎም ንኽእል? ጌጋ እንዳተጋገዩ እንዳፈለጡ ስኒ፣ እወ። ዘይሰምዑ። እንታይ ኣሎ ምስለካ? ቀዳማይ ክንርድኦ ዘለና ኣዳዕያ ክበሃል ከሎ ሙተጀርድ ክኸውን ኣለዎ። እንታይ ማለት እዩ ሙተጀርድ? ማለት ዳዕዋ ክገብር ከሎ ንነብሱ ኣይኮነን ዳዕዋ ዝገብር ዘሎ። ኣዳዕዋ ሊላህ ስብሓነ ወተዓላ እዩ። ረብል ዓለሚን ክፈትወሉ፣ እወ። እቲ ዲን ናይ ረብል ዓለሚን ክዝውተር፣ ናብ ኩሉ ሰብ ክበጽሕ ኢሉ እዩ ዝቃለስ። እወ። እወ ኣነ ጽቡቕ ከም ዘለዎ ክፈልጡኒ፣ ሕማቕ ከም ወይ ጌጋ ከም ዘለኒ ካይፈልጡኒ ኣይኮነን። እወ። ኣብዚ መንገዲ እዚ እንዳኸድካ ከለኻ፣ ከምቲ ኣብቲ መጀመርታ ዝበልካዮ፣ ወዲ ሰብ ስለ ዝኾንካ፣ ጌጋ ኣይተርፈካን እዩ። ክትጋገ ኢኻ፣ ከም ሰብካ። ግን፣ ከምቲ ኣብ ሃገርና ዝብልዎ፣ ደይጋገዩ መላኢካ፣ ደይምለሱ ድማኒ ሸያጢን ይበሃል። እወ። ደይጋገይ መልኣኽ፣ ደይምለስ ድማ ሰይጣን ይበሃል ኣብ ሃገርና። እወ። እወ፣ እስኻ ከም ሰብካ መላኢካ ስለ ዘይኮንካ ክትጋገ ኢኻ። እወ። ግን ክትጋገይ ከለኻ ድማኒ ክእለት ክህልወካ ኣለዎ። ሸጃዓ፣ ሸጃዓ እንታይ ይበሃል? ተባዕ ትኮን ኣለካ። ተባዕ፣ እወ፣ ያ ጀማዓ፣ ትማሊ ኣነ ከምዚኣ ኢለኩም ነይረ፣ ተጋግየ እየ። እወ። ተጋግየ እየ፣ እዚኣ ጌጋኣ፣ እታ ሓቂ ከምዚኣ እያ። ረቢ ኸይር ይሃቦ ፍላን ኣሪምኒ፣ ተኣሪመ ኣለኹ፣ ኣልሓምዱሊላህ። ወላ ሓንቲ። ካብ ክብረትካ ኣይትቕንጠጥ፣ እወ። ወላ ካብ ሽመት ንሕረልካ ኣይትወርድ። ወላ ሓንቲ ሽግር የብልካ። ላኪን እንድሕር ኣነ ክብሉኒ፣ ጌጋይ ካይርእዩለይ እንድሕር ዝብል ኮይነ፣ መፅዩ፣ ይምኪን ሓደ ሓደ ግዜ ግድን ኣይኮነን ዓልም መፅዩ ትጋገይ ኣለኻ ክብለካ። እወ። ሓታ ካብቶም ተዓለምቲ ሰብ ዘለዉ፣ እወ። እዚኣ ጽቡቅ ገይሩ ፈሊጥዋ ስለ ዘሎ፣ ኣንታ ሸኽና ወይ ኣንታ ዳዕያ፣ እዚኣ ደኣ ከምዚኣ ኣይኮነትን መስለኒ ኢሉ ክእርመካ ከሎ፣ እወ። መርሓባ ኢልካ ክትቅበል ኣለካ። ኣማ ኣይምለስን እየ ተልካ፣ እዚ ሕጂ ናበይ ኣቲኻ ኣለኻ ማለት እዩ? ሓዝ ምን ሕዙዝ ኣዱንያ። እወ። ናይ ኣዱንያ ጉዳይ ኢኻ ትደሊ ኣለኻ፣ ናይ ረቢ ኮንካ ትደሊ ኣለኻ። ومن أحسن قولا ممن دعا إلى الله وعمل صالحا وقال إنني من المسلمين. እንድሕር ሊላህ ኢልካ ዳዕዋ ትገብር ኣለኻ ኮንካ፣ ደይጋገይ ሰብ የለን። እወ። እወ። እዚ ሕጂ ርግጸኛ ኮይኑ ሰብ መፅዩ እዚኣ ጌጋ እያ ክብለካ ከሎ ክትምለስ ኣለካ። እወ። ግን ሓንሳእ ሓንሳእ እውን ምእንትን ኩሉ ካይንሽፍኖ ምእንታን ሓንሳእ ሓንሳእ እውን ሓደ ሰብ መፅዩ ከምዚኣ እዚኣ ጌጋ እያ ይብለካ። ግን ሓቂቀት ልኣምር እሱ እዩ ተጋግዩ ዘሎ። እወ። እስኻ ኣይተጋገኻ። ኣብዚ ጉዳይ እዚ እውን፣ ብኢማን፣ ብሰብሪ፣ ብታሽሙ እንዳፃወርካ እቲ ቃል ናይቲ ሰብ እንዳተበልካ፣ እወ፣ ጀዛከላ ኸይር፣ ሽኩረን፣ ወላሂ ከምዚ ኢልካ ንክትእርመኒ ስኒ ኣነ ሕጉስ እየ። ግን እዚኣ ስኒ፣ ያኒ ሽወያ ሙራጃዓ ኣግበረላ እምበር ከም ኣይኮነትን ምስልን ኢልካ ክትማየጥ ጽቡቕ እዩ። ያኑ ገሊኡ ሰብ እንታይ ይብለካ? እወ ጌጋ ከም ምዃኑ እሱ እቲ ዘእርመካ ዘሎ ጌጋ ከም ምስ ፈለጥካ፣ ክድ ንስኻ እንታይ ኣፍሊጥካ? ደንቆሮ ኢልካ ከምኡ ኢልካ ኣይምለስን እዩ። ብልሑስና፣ እወ ጀዛከላ ኸይር፣ ሽኩረን፣ እስኻ ሓሊኻ ኣለ ኢኻ መጺኻ ትዛረበን ዘለኻ። እወ። ግን እታ ትብላ ዘለኻ ስኒ ከም ኣይኮነትን ኢልካ፣ ከምኡ ኢልካ ምምላስ እወ። ኣድላይ እዩ። ስለዚ ንሕና በጋባብ እቲ ጌጋ ክህሉ ይኽእል ስለ ዝኾነ፣ እወ። ግን ንሕና ደድልየና ዘሎ ተጋጊና ስኒ ክንምለስ ክንክእል ኣለና። እወ። ያኒ ንሕና ገሌና እንታይ ኢና ንኸውን ዘለና? ሓደ መንገዲ ምስ ሓዝና ስኒ ኣይምለስን ኢና። እወ። ወዛ ዓቢ ጌጋ እዩ። ሊኣኑ፣ እቶም ኣልዑለማእ ኣረባንይን፣ እቶም ብሓቂ ዑለማእ ዝኾኑ፣ እወ። እቶም ብሓቂ ዱዓት ዝኾኑ ክጋገዩ ከለዉ ይምለሱ እዮም። ስለዚ ንሕና ትዕቢት ክሕዘና የብልና። ሊልኣሰፍ እንታይ እዩ ዘሎ ምስለካ? ሓንሳ ሓንሳ እቲ ዳዕያ ተጋጊኻ ክትብሎ ከለኻ ክኣቢ ከሎ ገሊኦም ትዕቢት ስለ ዝሓዞም እዩ። ኣነ ስኒ እዚ መፂኡ ድዩ ንዓይ ከእርመኒ? እወ። ላላ፣ ከምኡ ኢልካ ዘረባ የለን። ሓንሳ ሓንሳ ሰብ ስለ ዝኾንካ ክትቃፍል ትኽእል ኢኻ። እወ። ክትጋገይ ትኽእል ኢኻ። ማንም ሰብ መፂኡ ከእርመካ ክእል እዩ። እወ። ክትእረም ድማ ክትክእል ኣለካ። መምህር ኣብ ቤት ትምህርቲ ጠጠው ኢሉ እንዳምሃረ ከሎ፣ ሕጂ እንዳሃበ ከሎ፣ ምስቲ ብዙሕ ተኣሽሙ ዘረባ፣ ምስቲ ብዝሒ ስራሕ ይጋገይ። ተምሃራይ፣ ኣንታ ኡስታዘይ፣ እዚኣ ደኣ ከምዚኣ ኣይኮነት፣ ኣይኮነት፣ ንስኻ ንዓይ ክትእርመኒ። ንስኻ ቆልዓ ናይ ትማሊ፣ ኣነ ከም ዝኣመስኩ 25 ዓመት፣ 30 ዓመት ዘምሃርኩ ንስኻ ትብል። ከምኡ ይበሃልን እዩ። ኮፍ፣ እወ መርሓባ፣ እንታይ ኢኻ ትብል ኣለኻ? እወ ከምዚ፣ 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 ከምዚ ኢልካ ተብል። ሰይድና ኣው الأئمة الأربعة، أبو حنيفة والإمام مالك والإمام الشافعي والإمام أحمد بن حنبل፣ እዚኣቶም ዑለማእ ስለ ዝኾኑ ክጋገዩ ይምለሱ ነይሮም። ስለዚ ኣብ ናይ ሻፊዒ እንታይ ይብለካ? في القول القديم ይብለካ። እቲ ናይ ቀደም ቃሉ ከም ዝብል ነይሩ፣ ላኪን ሓድሽ ዘረባ ከምዚ። ንምንታይ እዩ ከምኡ ገይሩ ዘሎ? እወ እቲኣ ጌጋ ምዃኑ ተረዲእዎ ተመሊሱ ማለት እዩ። ሓደ ግዜ الإمام مالك بن أنس والإمام الشافعي፣ الإمام الشافعي ደረሳ ናይ الإمام مالك እዩ ነይሩ። ኣብቲ ሓለቃ ናቱ ኮፍ ኢሉ ሰምዕ ነይሩ፣ ዕልሚ ወስድ ነይሩ። ሕጂ ሓደ ግዜ ሓደ ሰብኣይ መፂኡ ንልኢማም ማሊክ ኢሉ፣ ያ ኢማም ኢልዎ፣ ኣነስ ንሰበይተይ ኢለያ፣ እንድሕር እዛ ወርሒ እዚኣ ካባኺ ዝፀበቐት ዝመልክዐት ተኾይናስኒ ፍትሕቲ ኢኺ ኢለያ ኢልዎ። ወርሒ። والقمر፣ ወርሒ። ሕጂ ኢልዎ ልኢማም ማሊክ፣ ወላ ሓንቲ እንታይ ደኣ ኢሉ። ሰበይትኻ ፍትሕቲ እያ ኢልዎ። ወርሒ ካብ ወርሒ ክትፅብቕ ኣይኮነትን ሰበይትኻ ኢሉ። ሕጂ ከምኡ ኢሉ ፍትይዎ ይኸይድ ኣሎ ሰብኣይ። الإمام الشافعي ከይዱ ድሕሪ ነቲ ሰብኣይ እንታይ ኢልዎ? الإمام እንታይ ኢልካ ኢልዎ። ወላሂ ከምዚ ከምዚ ኢለስ ከምዚ ከምዚ ኢልኒ። ላላ ደሓን ከምኡ ይኮነን። ሰበይትኻ ካብታ ወርሒ ትምልክዕ ኢልዎ። ከመይ ገይሩ ኢልዎ? ኢልዎ ربنا سبحانه وتعالى እንታይ ኢሉ? لقد خلقنا الإنسان في أحسن تقويم። ስለዚ ሰበይትኻ ካብ ወርሒ ትምልክዕ ኢልዎ። እሞ ንዓና ኢሉ ሒዝዎ ናብ ኢማም ማሊክ፣ ያ ኢማም ኢልዎ። እቲ ጉዳይ ከምዚ፣ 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 ከምዚ እዩ። رب العالمين لقد خلقنا الإنسان في أحسن تقويم ይብል። ሰበይቱ ካብ ታሽሙ ትምልክዕ ኢሉ። ሕጂ እንድሕር ከምቲ ዳዕያ ተጋግዩ ኣይምለስ እንተኾይኑ፣ እስኻ እንታይ ኣፍሊጥካ እስኻ? እስኻ ደረሳ ናተይ እስኻ ከምዚ ክትብለኒ? ኢሉ ምጀረሶ ነይሩ። ዘየድሊ ዘረባ መስምዖ ነይሩ። ላኪን ከምኡ ይኮኑን ነይሮም። ኢልዎ፣ أخطأ مالك وأصاب الشافعي። ማሊክ ተጋግዩ፣ ወሻፍዒ ድማ ሓቂ ዘረባ ኣምፂኡ ኢሉ ከምኡ መሊስሉ። ስለዚ ዳዕያ ክበሃል ከሎ፣ እኹል ዝኾነ እስትዕዳድ ክህልዎ ኣለዎ፣ እኑ ክጋገይ ከሎ ክምለስ። መፂኡ ኣብ ቅድሚ ሰብ፣ ጌጋ ኣብ ክልተ ሰለስተ ኮይኑ ኣብ ቅድሚኦም፣ ድሕሪ ኣብ ቅድሚ ሰብ ኮይኑ ድማ መፂኡ ድማ ከም ተጋገየ ከእውጅ ኣለዎ። ካብኡ ዝበለፀ ድማ ዳዕያ እንድሕር ተሓቲቱ፣ እንድሕር ዘይፈልጣ ኮይኑ እታ መልሲ፣ ወይ ደይረጋገፆ ኮይኑ፣ ኣይፈልጣን ወይ ድማኒ ከረጋግፅ እየ ምባል። እዚአን እንድሕር رب العالمين ዓፂሉ፣ ኣብ መህለካ እዩ ዝኣቱ። لأنه እዞም ሰባት እዚኦም ዝመፁ ዘለዉ ክኢላ ፈላጥ ኢሎም ዝቐርቡኻ ዘለዉ። እንድሕር ዝሓተቱኻ እንድሕር ትምልስ ኮንካ፣ ሓንሳ ሓንሳ ኣብ ጎባጥ መንገዲ ክትእትዎም ኢኻ ማለት እዩ። ስለዚ እስትዕዳድ ክህልወካ ኣሎ፣ ሸጃዕ ክህልወካ ኣሎ፣ እዚ ኣይፈልጣን እዩ። الإمام مالك፣ ገና ኣብ ኢማም ማሊክ ኢና ዘለና። الإمام مالك عليه رحمة الله ካብ ካልእ ሃገር ሓደ፣ እቶም ደቂ እታ ሃገር ስኒ ኣርባዓ ሕቶ ሂቦም፣ እዚአን ሒዝካየን ኪድ ናብ ኢማም ሕተተልና፣ መልሲ ሒዝካልና ምጻእ ኢሎሞ። መገሻ መጺኡ፣ መዲና መጺኡ፣ ናብ ኢማም ማሊክ ከይዱ፣ ኣነ ካብ ዝኣመሰለ፣ ኣዕተቅድ ዋስጥ ተባህለ ሃገር ካብኡ እዩ መስለኒ። ኣነ መቃሪባ፣ መቃሪባ። እንደ المهم ካብ ሓደ ሃገር እዮም መጺኡ ኢሎም፣ ኣነ ኣርባዓ ሕቶ ሒዘልካ መጺአ ኣለኹ ካብዞም ሰባት እዚኣቶም፣ ሕጂ መልሲ እዮም ዝጽበዩኻ ዘለዉ። خلاص ሃባ ኢልዎ። ቀዳማይ ሕቶ፣ ከምዚ፣ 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 ኣይፈልጥን እየ። ካልኣይ ሕቶ፣ ኣይፈልጥን እየ። المهم ኣርባዓ ሕቶ ምስ በጽሐ፣ ካብተን ኣርባዓ ስኒ ሸኽ መሓመድ፣ ድሕሪ እዚኣ ተኣሽሞ ንነግሮም። هل ይፈልጥ ድዩ ኣይፈልጥን ምእንታን ክሓስብዎ ዝፀንሑ ማለት እዩ። መሰጋገሪ ኣላትና እንሻላ። ክቡራት ተኸታተልቲ ድሕሪ መሰጋገሪ ክንምለሰኩም ኢና፣ ምሳና ፅንሑ። الجنوب، إريتريا يا درة البحر ويا منارة الجنوب. ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና። ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸኣ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም የራኽበና። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። በዓል ደግያት ሓሰንን ደግያት በየነ በራኽን። እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና ድሕሪ መሰጋገሪ። ሸኽ መሓመድ ዓብደላ እውን ሕጂ ምሳና ኣሎ። ኣብ መንጎ ኢኻ ነይራ እታ ጉዳይ መፅያትና ማለት እዩ። ምኽንያቱ ኢማም ማሊክ፣ እቲ ሰብኣይ መፂኡ ኣርባዓ ሕቶ ኣቕሪቡሉ። እወ፣ እንታይ ኮን ኮይንኹም ብድሕሪ? እወ፣ እንታይ ደሎ ምስለካ፣ ከምቲ ኣቐዲምና ዝበልናዮ፣ ካብቲ መሰረታዊ መንቀሳቐሲ ናይ ዳዕያ፣ ያኒ፣ ኣይክእልን እየ፣ ኣይፈልጥን እየ ክብል ክኽእል ኣለዎ። እንድሕር እዛ ዘይፈልጦ እንድሕር ኮይኑ። ዘይፈልጣ ኮይኑ፣ ወላሂ እወ። ኣይፈልጣን እየ። እወ። እወ፣ ደሓን፣ ኣረጋጊፀ ከምፃልኩም እየ። ወላ ሓንቲ ሽግር የብሉ። እወ። ነውሪ ይኮነን። እወ። እቲ ነውሪ ካይፈለጥካ ከለኻ ስቕ ኢልካ ክተብሎ፣ ዳሕራይ ኣላሁ ኣዕለም ናበይ ከም ተብሎ እወ። ነቶም ሰባት። ሊኣኑ ሰብ እዚ ኣሚንካ እዩ ዝሓተካ ዘሎ። እወ። ዓላ ኩሊ ሓል ኢማም ማሊክ፣ ሰብኣይ እዚ ኣርባዓ ሕቶ ሒዙ መፅዩ፣ ንኣርባዓ ሕቶ ሓቲትዎ። ኩሉ ማ ሓቲትዎ ኣይፈልጥን ይብሎ። እወ። ካብዘን ኣርባዓ ሕቶ ኣርባዕተ ጥራሕ መሊሱሉ። እወ። ሕጂ ያ ኢማም ኢልዎ፣ ኣነ ካብዚ ኩሉ መንገዲ መፅየ ስኒ፣ እንታይ ክብሎም እዞም ሰባት ኢልዎ፣ ያ ሃዛ ኢልዎ፣ ኣነ የሕፍረንን እዩ ኢልዎ። ደሕፍር ነገር ይብል። ኬድካ ኣብ ሹቕ ዓው ኢልካ ማልክ ኣይፈልጥን እዩ ኢልካ ኣውጅ ኢልዎ። ወላ ሓንቲ ሸግር የብለይን። ሪኢኻ ኣለኻ? ስለዚ ኣዳዕያ ድማ እዚ ኣልኢማም ማልክ ዳዕያ ጥራሕ ኣይኮነን፣ ዓልም። ካብቶም ኣርባዕተ መዛህብ ኣብዚ ዓለም እዚ ኣልእስላሚ ተዘውተረ ሓደ ካብኣቶም እዩ። مع ذلك ካብ 40 ሕቶ ኣርባዕተ ሕቶ ጥራሕ መሊሱ። ስለዚ ኣዳዕያ ከምዚ ዝኣመሰለ ተኣሽሙ ሸጃዓ ክህልዎ ኣለዎ፣ ተባዕ ክኾን ኣለዎ። እወ ጠጠው ኢሉ ኣነ ይፈልጥን እየ። ኣብ ቅድሚ ሰብ ህዝቢ ተኣኪቡ ከሎ ሕቶ ሓቲቶም ወላሂ ይፈልጣን እዚኣ ኣረጋጊፀ ክምልሰልኩም እየ። ከምኡ ምባል ነውሪ ኣይኮነን። ስለዚ العلماء الربانيين، الدعاة الربانيين ከምኡ ክብሉ ኣየብሉን፣ ኣየሕፍሮምን እዩ። ከምኡ እንተኮይኖም ድማ ተቐባልነት ዝረኽቡ። ላኪን ኣብ ዝኾነ ጠንበላሕ ዝብል ዝፈልጦን ዘይፈልጦን ጠንበላሕ ዝብል ሰብ እዚ ንነፍሱ ጥፊኡ ንሰብ የጥፍእ ኣሎ። ስለዚ ዳዕያ ስኒ ፍጹም ካብ ጌጋ የለን። ብልባጥል ክንካታዕ የብልናን። ካብቲ መሪር ዘሕዝን ጉዳይ ሕላለ ኮይኑ ወላ እቲ ቃል ዝብሎ ዘሎ ሙት ቃል ከሎ ስቕ ኢሉ ይዛረብ። ያ ከይትዛረብ ወላ ሓንቲ የብሉን። ኣነ መሲልኒ ከምዚ ኢለ ዛሪበ ግን ከጽንዖ እየ ወይ ፍላን ሓቅኻ ጽቡቕ ኣለኻ ኣነ እየ ተጋግየ ምባል ወላ ሓንቲ ነውሪ ኣይኮነን። ሸኽ መሓመድ ዓብደላ፣ እዚኣ ምናልባት ምስኣ ክሓተካ ኢለ ነይረ። ገለ ሰባት ሕጂ ኣለዉ ኣካታዒ ጉዳያት ዝኾነ ነገር ኣሎ ወይ ፍሩዓት ኣሎ፣ ኣገድ ምሻ ኣሎ ክትካትዓሉ ክንድዚ ስኒ ዘየድሊ ነገራት ኣሎ። ነዊሕ ግዜ ኣብኡ ወስዱ ማለት እዩ። ነቲ መሰረታዊ ነገር ገዲፎም ገለ መሰረታት ኣሎ፣ ነቲ መሰረት ኣክል ዝዘራረቡ ኣብቲ ፍሩዓት ህይወቶም እንተኣሽሙ የጥፍኡ ማለት ግዜኦምን ሓይሎምን የጥፍኡ። ከምዚ ዓይነት ክትዕ እውን ንርኢ ኢና። ደሓን እንታይ ኣሎ ምስለካ፣ እቲ ክትዕ ክልተ ዓይነት እዩ። ክትዕ ፍረ ዘለዎ፣ ክትዕ ፍረ ዘይብሎ ኣሎ። ሕጂ ኣነ ክዛረብ ከለኹ ኣነ ይፈልጥ እየ፣ ኣእምሮ ኣለኒ። እዚ ጉዳይ እዚ ተካቲዕና ምስ ፍላን ወይ ምስ ፍላና ተካቲዕና ኣብ ነቲጃ ከም ንበፅሕ ፍረ ከም ዘለዎ ፈሊጠ ክካታዕ ኣለኒ። ሊኣኑ ኩላና ክንጥቀም ኢና። ላኪን ኣነ እንዳፈለጥኩ ከለኹ እዚ ክትዕ እዚ ብልባጥል ከም ምዃኑ እንዳረኣኹ ከለኹ ስቕ ኢለ ክካታዕ፣ እዚ ስቕ ኢለ ግዜ የጥፍእ ኣለኹ፣ ግዜ ይቐትል ኣለኹ። ወኣኽሻ ካብቲ ዝፈርሖ ኣነ ዘንቢ ከይስከም። ስለዚ ኣሎ ሰብ ድማኒ እዚ ናይቲ ጉዳይ ትካትዓሉ እዩ። ኣሎ ድማ ሰብ እምኒ። ያኒ ወላ ምሉእ መዓልቲ ካብ ንግሆ ስጋብ ምሸት ተኣቲዓትካ ወላ ሓንቲ ካብታ ኣለዋ ነቕ ኣይብልን እዩ። ነዚ ሰብ ግዜ ተጥፋእ፣ ግዜኻ ትቐትል ኣለኻ። ስለዚ ብሕልፊ እቲ ዝካትዖ ሰብ ንድሕር ጃህል ኮይኑ፣ ደንቆሮ ፍልጠት ድሕር ዘይብሉ ኮይኑ፣ ብልባጥል እዩ ዝካትዕ ዘሎ። እወ እንታይ ደለዎ እዩ ከምዚ እንዲዮም ኢሎሞ ድብል ኮይኑ፣ ነዚ ክትካትዖ የብልካን። ረቢ ህዲኻ ኢልካ ክትዓፅወልካ እተን ደለዋኻ ፅቡቕ ጌርካ ፅፉፍ ኣባፃፅሓ ጌርካ ተብፅሓሉ። ድሕር ተቐቢልዎን ፅቡቅ ተቐበለን ኻላስ ግድፎ ኣለካ። ሊኣኑ ንድሕር ኣቢልካ ሓንሳ ገሊኦም እንታይ ምስልካ ሸይጣን ይሰሮም። እንታይ ይኾኑ? ምእንቲ ንዓኻ ከሕርቁ ኢሎም እታ ነገር። ስለዚ ኣብዚ ንምንታይ ንባፅሕ ኣለና? ርኢኻ ኣለኻ? ادع إلى سبيل ربك بالحكمة والموعظة الحسنة وجادلهم بالتي هي أحسن። እንድሕር ናብ ምሕራቕ ናብ ገለ ድሕር በፂሑ ላ ጠጠው ኣብሎ። ማሉ ዳዒ። ስለዚ ንሕና ክንካታዕ ከለና እቲ ክትዕና ፍረ ከም ዘለዎ ክንፈልጥ ኣለና። እቶም ንካትዖም ድማ ክእለት ክህልዎም ኣለዎ። ሕጂ ኣለዉ ማሻኣላ ዑለማእ ወዱዓት ወመሻይኽ ይካትዑ። ወላሂ ትጥቀም፣ ተስተፊድ። ወዳሕራይ ኣደብ ናይ ክትዕ ድማ ኣለዎም። ያኑ ክትዕ ከም ድላይካ ኣይኮነን። ኣደብ ኣለዎ። ክዛረብ ከሎ ክትሰምዖ ኣለካ። ክትዛረብ ከለኻ ክሰምዓካ ኣለዎ። ብጭብጥታት እዮም ዝካትዑ። እቲ ዘረባ ትዛረቡ ድማኒ ተኣሽሙ ማስረጂ ክህልዎ ኣለዎ። ስቕ ኢልካ ኢሎሞ እንዳልካ ክዛረብ ያኒ ጭብጢ ዕልሚ ክህልወካ ኣሎ። ነዚ ክትገብር ከለኻ እስኻ ትጥቀም፣ እሱ ይጥቀም፣ እቶም ሰብ ዝሰምዑ ዘሎ ድማ ጥቀሙ። ኣማ ስቕ ኢልካ እዚ ሓደ ሓደ ግዜ ንሰምዖ ዘለና ስቕ ኢልካ ዋላ ሓንቲ ጠገለ ዘይብሉ ክትዕ ላ ኣይጠቅም፣ በል ልብኻ የንቅፀልካ። ገሊኡ ክትዕ ልብኻ እዩ ዘንቅፀልካ። ስለዚ ካብዚ ኣመሰለ ክትዕ ኣዳዕያ ካብዚ ይርሕቕ እዩ፣ ኣይቀርብን እዩ። ግን እንድሕር ሓቀኛታት ሰብ ኮይኖም ኮፍ ኢሉ ይሰምዖም፣ ይሰምዕዎ፣ እሂን ምሂን ይበሃሉ፣ ኣብ ሓደ ነቲጃ ብፅሑ። ወግድን ኣይኮነን ኣነ ከዕግበካ፣ ግድን ኣይኮነን ክተዕግበኒ። ግን ኣነ ክዛረበካ ከለኹ ሓቂ ክበፅሕ ስለ ዝደለኹ እየ። እስኻ ክትዛረበኒ ከለኻ ሓቂ ክትበፅሕ ስለ ዝደለኻ ኢኻ። እንድሕር ኣየዕገብኩኻን ኣየዕገብካንን፣ ኻላስ እስኻ ረቢ ይሳህለልካ በቲ ደለኻዮ፣ ንዓይ ድማ ረቢ ሳህለሊ በቲ ደለኽዎ። ኩሉስ ንሓቂ ኢሉ ክብገስ ክኽእል ኣለዎ። እወ፣ ሊኣኑ ኣነ ንዓኻ ከንበርክኸካ ኢለ ክንቀሳቐስ የብለይን። ሊኣኑ ገሊኡ ሰብ ከምኡ ኢሉ እዩ ዝንቀሳቐስ። እወ፣ እዚ ከም ዝርኤኻ ከንበርክኾ ምእንታን። ሓቀኛ ከም ደይ ምዃኑ ከፍልጥ ሰብ ኢልካ እዚ ንያ እንድሕር ኣሎ ኮይኑ፣ ካብ ኣሳሱ እቲ ክትዕ ባጥል እዩ። ስለዚ ኣነ ክቐርብ ከለኹ፣ ኣነ ንስኻን ሕጂ ክንካታዕ ከለና፣ ነዛ ነገር እዚኣ ትኸውን ድያ ኣይትኸውንን፣ ኣነ ሓቂ ስለ ዝደለኹ እየ፣ እስኻ ሓቂ ስለ ዝደለኻ፣ ወብሓቂ ክንበጽሕ ኢና። ርኢኻ ኣለኻ? ወላ እውን እንተኾይኑ፣ ኣነ ከዕግበካ ኣይከኣልኩን፣ ክትዕገበኒ ኣይከኣልካን፣ ግን ልብና ጽፉፍ ኣሎ፣ ጽሩይ ኣሎ፣ ወላ ሓንቲ ችግር ኣሎ። ሊኣኑ ኣብ ዝበዝሕ ሕጂ እትሪኦ ዝክትዕ ኣብ ጽልኢ እዩ ዘብጽሓካ። ስለዚ እንታይ ይብሉ ዓረብ፣ እንታይ ይብሉ? الاختلاف في الرأي لا يفسد للود قضية. ያኒ ኣብ ርእይቶታት ንሕር ክንሰማማዕ ንሕር ዘይከኣልና፣ ግን እቲ ልብና ኣነ ፈትወካ፣ እስኻ ትፈትወኒ ኢኻ። ኣሕዋት ኢና፣ ወላ ሓንቲ፣ ላኪን ርክብ የብሎም ክልቲኡ። ኣይዋ፣ ሊኣኑ ገሊኡ ክትዕ ናብ ጽልኢ እዩ ዘብጽሕ። እወ፣ እንታይ ዲኡ ኮይኑ ደይሰምዓኒ? ኣነ እንዴ ዝፈልጥ? እወ፣ እስኻ እውን ኣነ ንፈልጥ ክብል እዩ። ስለዚ ካብዚ ዝኣመሰለ፣ ከምቲ ዓንተወይ ዝበልኩኻ፣ ናይ ዱንያ፣ ናይ ነፍስኻ፣ ያኒ፣ እንታይ ሽሙ፣ ምሕላው፣ እዚ ክርሕቕ ኣለዎ። ሊላህ ኢልካ ክትብገስ ኣለካ። ምእንቲ እቲ ሓቂ ኩላህና ንፈልጦ። ስለዚ ኣልኢማም ሻፊዒ እንታይ ይብል? ኢሉ፣ ኣነ ወላ ሓንቲ ሽግር የብለይን፣ እቲ ሓቂ ብኣይ ድዩ መፅዩ፣ ወላ ብኡ ዘሸግር ኣይኮነን። ኣሃም ኣገዳሲ ደሎ ናብ ሓቂ ክንበፅሕ። ናብ ሓቂ ተበፂሕና፣ ኣነ ክክተሎ እየ፣ እሱ ክክተሎ እዩ። ሰዋእ ንሱ ምፅእዎ፣ ወላ ኣነ ምፅኦ እዩ፣ ብዘየሸግር። ስለዚ እዚታት ንሕር ኣሎ ኮይኑ፣ ክትዕ ርኢኻ፣ ሓቀኛ ክትዕ ይኸውን። ወፊ ልጋልብ፣ ኣብ ዝበዝሕ ንሓቂ ንበፅሖ ኢና። ወኸምኡ ይብሎ፣ ወላሁ ኣዕለም። ሸኽ መሓመድ፣ ገለ ሕጂ ብኣንጻሩ ናይዚ፣ ብኣንጻር ሕጂ እንድሕር ርኢናዮ ካብቲ ቀንዲ ጉዳያት ምርሓቕ ኣሎ። ሓደ ሓደ ግዜ ክዘራረብ፣ ወላ ዳዒ ክኸውን ከሎ፣ ክዛረብ እንከሎ፣ ካብቲ ቀንዲ ነገራት ይርሕቕ። እቲ ዝዛረቦ ዘሎ ጉዳያት ንዓቶም ናብ ቅኑዕ መገዲ ንኽመልሶም ገለ ወይ ሓደ ነገር ጉዳይ ይዛረብ ኣሎ። ግን ካብቲ ጉዳይ ርሒቕካ እውን ንገዛእ ርእሱ ምኻድ ሓደ ካብቲ ጌጋታት ዶ ክኸውን ይኽእል? ብገለ ነገር ትዛረብ ኣለኻ፣ ግን ሸተት ተብሎም ናብ ካልእ ገጽካ ትኸይድ። ኣብቲ ጉዳይ ንሳቶም ሕጂ እንታይ ይኾኑ? ሙዘብዘቢን ይኾኑ፣ ወላ ክርድኡኻ ይክእሉ፣ ወላ እዚ ብሓደ ወገን። እንደገና እዚ ትገብሮ ከምዚ ሓደ ሓደ ዳዒ ከይውቀሱ ነብሶም፣ ተመሊሶም ሲ ንምንታይ ከምዚ ኢሉ ከይበሃሉ ከዓ ሓደ ሓደ ግዜ ከምኡ ገብሩ። እዚ ዓይነት ኣብ ዳዒ ክህሉ ኣለዎ? ኣዳዕያ ሃደፍ ኣለዎ። ኣነ እንታይ እየ ደልየ ኣለኹ? ሕጂ መፂአ ኣብዚ መስጊድ እዚ ክዛረብ ደልየ ወይ ኣብዚ መጅሊስ እዚ ክዛረብ ደልየ፣ ሃደፍካ እንታይ እዩ? እንታይ ኢኻ ተብፅሕ ደሊኻ ኣለኻ? እወ፣ እዚ ኣተበሩጅ ናይ ደቂ ኣንስትዮ ስኒ ጌጋ ከም ምዃኑ። ሕጂ ናብ ካልእ ክትሳገር የብልካን። ሊኣኑ ናብ ካልእ ተሳጊርካ ነቲ መሰረታዊ ሃደፍ ሒዝካዮ ዝመፀኻ ንዑ ተጥፍኦ ኣለኻ። ወያሬት እቲ ከይድካያ ዘለኻ ማን ፍረ ትገብረሉ። ላዚ በፃሕካ ወላ ነዚ ኣየርከብካ። ኣብ መንጎ ሞያ። ስለዚ ኣብታ ጉዳይ ሒዝካያ መፂኻ ኣለኻ፣ ናብኣ ኣፅርየሎም። ከተተኩር ኣለካ። ንዓኣ ከተብል ኣለካ፣ ክትርክዝ ኣለኻ። ናብ ካልእ የማን ፀጋም ክትብል የብልካ። እዎ ከምዚ እዮም ዝብሉ ነይሮም፣ እቲ ከምዚ ክኸውን ከሎ ዝከረኩም፣ ላ፣ ኣብኣ ክትሕዝ ኣለካ። ሊኣኑ ጠብዓን እዚ ኣብዚ ግዜ ዘለናዮ ሕጂ ጡሩቅ ዳዕዋ ተባሃለ ኣሎ። ጡሩቅ ዳዕዋ፣ መንገድታት ናይ ዳዕዋ፣ ከመይ ጌርካ ዳዕዋ ከም ትገብር። ንምንታይ እዮም ከምኡ ገይሮም ዝዕልሙኻ? እንታይ ይብሉኻ? ካብቲ ሓደ ካብኡ ካብቲ ጡሩቅ ዳዕዋ፣ لا تشتت المدعو። ኣይተጠፋፍኣዮም። ሊኣኑ እዚ ሰብ እዚ ኣብ ቅድሜኻ ዘሎ፣ እዚኣ ከምዚ ናይዛ ጉዳይ እዚኣ ክንዛረብ ኢና ኢልካ ኢኻ መፂኻ ዘለኻ። ሕጂ ናብዚኣ ክተምፅእ ከለኻ፣ እንድሕር ናብኣ ኣተኲርካ፣ ናብኣ እንድሕር ረኪዝካ፣ እቲ ቃል ናትካ ክርድኦ እዩ፣ ኣብ ዓቕሉ ክኣቱ እዩ። በቲ ዝበልካዮ ድማ ክሰርሕ ክፍትን እዩ ማለት እዩ። ላኪን እንድሕር ኣባዚሕካሉ፣ ኣክንዲ ሓደ መውዱዕ ከይኸውን፣ 50 መውዱዕ ሒዝካሉ። ስለዚ ገሊኦም ኹጠባ ክትሪኦም ከለኻ ናብዚ ኸይድ፣ ንየማን ኸይድ፣ ጸጋም ኸይድ፣ ናብ የማን፣ ሰሜን፣ ደቡብ፣ ምሽራቕ። ሰብ እዩ። ብዛዕባ እንታይ ይዛረብ ኣሎ? እወ፣ ሕጂ እንድሕር ወፂኦም እቶም ሰባት ናይ ምንታይ ተዛሪቡ ተልካ፣ ወላሂ እንድዒ። ሸንኮለል ሸንኮለል ይብል ነይሩ። ስለዚ ንሰብ ሸንኮለል ክተብሎ የብልካ። ኣብኣ ንዓኣ ትኽድም ቃል ንሕር ኣላ ኮይና ንዓኣ ኣምፂኻ ኣብኣ ክትርክዝ ኣለካ። ስለዚ ኣዳዕያ ብሱል ዝኾነ ዳዕያ ካብቲ ጉዳይ ሒዝዎ ዝመፀ ጨናፍር ኣይብዝሕን እዩ። እዎ ሙምኪን እዎ ሓንሳእ ኣላግስ ኣቢሉ ሕጂ ምሽ መንገዲ ትኸይድ ኣለኻ፣ መንገዲ ምሽ ትኸይድ ኣለኻ ብማኪናኻ ጌርካ፣ መንገድኻ እቲ ደሊኻዮ ዘለኻ በዛ መንገዲ ኢኻ ትበፅሖ። ድሕር ንየማን ኣላጊስካ፣ ድሕር የማን ኣላጊስካ ኣንቆልቂልካ እንታይ ክትከውን ኢኻ? ክትጠፍእ ኢኻ። እዎ ሓንሳእ ሓንሳእ እውን ክተዕርፍ ስለ ዝደለኻ ወይ ገለ ስለ ዘድልየካ ንየማን ቁሩብ ተይተብል ዶኒ፣ ግን ዳሕራይ እንታይ ትኸውን? ትምለስ ኣብታ መንገድኻ። ኣዳዕያ ድማ ሓንሳእ ሓንሳእ እውን የድልየካ እንድዩ ኣብ መንጎ መንጎ እወ የማን ወይ ጸጋም ዶ ትብል፣ ላኪን ኣብታ መስመርካ ናብኣት ከምኡ ክኸውን ኣለዎ ዳዕያ። ሊኣኑ ንሕ ከምኡ ገይሩ ከጥፍኦም እዩ። ሕጂ ብናይ ጉዳይ ሕጃብ ምሽ ጀሚሩ ኣብ ናይ ጉዳይ ናይ ታእሽሙ ናይ ስያም ኣትዩ በሎ። ናይ ስያም ኣትዩ፣ ናይ ሰላት ኣትዩ ተሓዋውሰሉ ማለት ኣብ ሓንቲ ከተብል ኣለካ ማለት። ከምቲ መውድዕ ማለት። ወቐሳታት ከ ምፍራሕ ከ ኣብ ዳዒ? እወ እንታይ ኣሎ ምስለካ፣ ወቐሳ ምፍራሕ እንድሕር ኣሎ ኮይኑ ያኒ ፊል ጋልብ ሊላህ ኣይኮነን እቲ ዳዕዋ ማለት እዩ፣ ኢላ መን ረሒመ ላህ። ሊኣኑ ወቐሳ ምፍራሕ ክትፈርሕ የብልካን። ርኢኻ ኣለኻ? ወላ እውን ተፈሪሕካ፣ ወላ እውን ተፈሪሕካ ካይትውቀስ እንድሕር ፈሪሕካ እታ ዕልሚ ሒዝካያ መፂኻ ዘለኻ ንዓ ተማም ጌርካ ተፅንዓ ኣለካ። ያኒ ብኩሉ ኩነታታ ጠቕሊልካ ክትርዳእ ኣለካ። ምንትነ ወዳሕራይ ድማኒ ወላ ከምዚ ጌርካ ከለኻ እውን ተፈጥሮ ናይ ወዲ ሰብ ስለ ዘለካ ክትጋገ ኢኻ። ተጋጊኻ ድማ ክወቕሱኻ እዮም። ርኢኻ ኣለኻ? ሓደ ካልኣይ ኣሎ ሰብ እንታይ ይፈርሕ? እቶም ኣህለል ባጥል ካይወቕስዎ ፈርሕ። ብሓቂ ኣይኮነን ዝወቕስዎ ዘለዉ፣ ጌጋ ስለ ዝረኸብሉ ኣይኮነን፣ ግን ካይወቕስዎ ፈርሕ። ካይወቕስዎ ዝፈርሕ ኣይሰርሕን እዩ። ሊኣኑ ርኢኻ ኣለኻ ኣብ ፊ ሱነን ልከውንያ ኣብዚ ናይ ድሕር ሓቂ ተኮይኑ ስኒ ኣብ ሕጊ ናይ ኣዱንያ ሰብ ዝሰርሓሉ ወላ ሓቀኛ ኮንካ ወላ ሓቀኛ ኣይኮንካን ኣይገድፉኻን እዮም። ተረዲእካ ኣሎ? ከምቲ በዓል ኣድጊ። ኣይዋ ኣይገድፉን እዮም። ርኢኻ ኣለኻ? ሰይድና መሓመድ ዓለይሂ ሰላቱ ወሰላም ሓቀኛ እዩ። 100 ካብ 100 ሓታ ጸላእቱ እውን ይምስክሩ እዮም። ላኪን ኣይገደፍዎን። ንረብል ዓለሚን ስብሓነሁ ወተዓላ ፈጣሪ ከሎ ርኢኻ ኣለኻ? ኣይገደፍዎን። ቃል ኣፊላሂ ሸክ። ርኢኻ ኣለኻ? ስለዚ እቲ ወቐሳስ ኣይተርፍን እዩ። ወቃሉ እተኸዘ ላሁ ወለዳ። ኣይዋ ስለዚ ክትፈርሕ የብልካን። ወቐሳታት ከይፈራሕካ ምናልባት ካብ ሕክማ ዶ ክኸውን ይኽእል ሓደ ሓደ ግዜ ማለት እዞም ሰባት እዚኦም ሕጂ ብከምዚ ዓይነት ክመልሶም ከምዚ ገይረ ከረድኦም ገለ እናበልካ ነቲ ሕጂ ቀልጢፎም ወቐሳ ሂቦምኻ ደው ዘብልዎ እንተ ደኣ ኮይኖም እቲ ርክብካ ምናልባት ቀስ ኢልካ ዶ ክትከይድ ትኽእል ምስኦም ገለ ሕጂ ብፍላይ ኣብዚ ናይ ቢድዓታት ዝገብሩ ሰባት። ላ እዚ ካልእ እዩ፣ እዚ ካልእ እዩ። እዚ ታሽሙ ያኒ ፍልይ ዝበለ መንገዲ ክትጥቀም ኣብ ዳዕዋኻ እዚ ካልእ እዩ። ሕክማ ዳዕዋ ዝበለ። እዋ ኣልሕክማ ፊ ዳዕዋ እዚ ካልእ እዩ። ላኪን እንታይ ደሎ ምስለካ ገሊሶም እሞ ከምዚ ዶ ካይብሉኒ እሞ ከምዚ ዶ ክብሉኒ እዮም ከምዚ እንድሕር ብል ኮይኑ ኣይሰርሕን እዩ። ርኢኻ ኣለኻ? ወስኻ እታ ተኣምነላ ተፅብ ጌርካ ዘፅናዕካያ በታ ትጠቅም መንገዲ ጌርካ ኣውርዳ ኣንፅፋ። ወቐሳ ኣይተርፈካን እዩ። ርኢኻ ኣለኻ? ሕጂ ምስዞም ከምቲ ዓንቶ ዝበልካ ምሽ ነዞም ሰባት እዚኣቶም ብፅቡቕ ጥበብ ጌርካ ምሽ ትመፆም ማዕደ ኣይገድፉኻን እዮም። ገሊኦም ክቐበሉኻ እዮም፣ ገሊኦም ማን እዋይ እዚ እኳ እዚ ከምዚ እኳ እዩ ክብሉኻ እዮም። ኣይተርፈካን እዩ። ስለዚ ኣነ ማለተይ ሲ እቲ ወቐሳ ምፍራሕ ስኒ ኣብ ድኽመትን ኣብ እስትስላም ከብፅሓና የብሉን። ገሊኡ ሰብ እንታይ እዩ ዝኸውን? ምሽ ወቐሳ ፈርሕ ወላ ጌጋ እንዳረኣየ ሱቕ ይብል። ሕጂ ኣብ ምሽ ናይ ቢዳዕ ኢልካኒ፣ ሕጂ ኣብዚ ናይ ቢዳዕ ሕጂ እንዳፈለጠ ከሎ ጌጋ ከም ምዃኑ ክእርሞም ዝግብኦ ብጥበብ ደሓን ደሸግር ኣይኮነን። እወ እሞ እንታይ ክብሉ እዮም? ካባና ከይብህርሩ እንዳበለ እንታይ ይኸውን? ምስኣቶም ይኸውን። ኣብቲ ዘለዎ ጉዳይ ምስኣቶም ይእለኽ። ብሕጀት እንታይ ክብሉኒ እዮም ፅባሕ ንጎ? ከምኡ ክበሃል የብሉን። ጥበብ ተጠቀም፣ ፅቡቕ መንገዲ ጌርካ እተዎም። ግን እቲ ዳዕዋ ክተርፍ የብሉን፣ ክትቅፅል የብልካን። ሊኣኑ ሰዋእን ብጥበብ ጌርካ መፂኻዮም ወይ ብጋህዲ መፂኻዮም ኣይገድፉኻን እዮም። ካብ ሰይድና መሓመድ ዓለይሂ ሰላም ዝበልፅ ኣሎ? ኣሳድቅ ኣልኣሚን እንዳፈተውዎ እንዳበልዎ ከለዉ ሙጀረድ ትንክፍ ምስ ኣበሎም ነዚኣ ዲኻ ፀዊዕካና ኢለ። ግን ሰይድና መሓመድ ዓለይሂ ሰላም ኣይገደፎን። ዳዕዋ ናቱ ቀፂሉ ኣብ ዝብፃሕ በፂሖም ማለት እዩ። ጠይብ ሸኽ መሓመድ፣ ምናልባት እታ ግዜ ተኣክልና ዘላ ናይ መጨረሻ፣ ሓደ ሰብ ዳዒ ኮይኑ ገለ ጌጋታት እንድሕር ገይሩ ነቲ ጌግኡ ክእርም ዝኽእል ነገራት እንታይ ክገብር ኣለዎ? ጌጋ ገይሩ ወይ ሓደ ነገር ፈፂሙ ሰባት እዚኣ ጌጋ ክብልዎ ከለዉ ሓደ ነገር ጌጋ ተዛሪቡ እታ ነገር ብዲን ጌጋ ምናልባት ግን መፂኦም ሰባት እዚኣ ዝበልካያስ ጌጋ ኣርማ እንድሕር ኢሎሞ፣ ነዚ ዓይነት ክገብሮ ዝኽእል፣ ማለት ንዑ እንታይ መተባብዒ ክንህቦ ንኽእል ማለት እዩ? ከምታ መጀመርያ እውን ገሊፅካያ ነርካ። እወ፣ እንታይ እዩ ዘሎ ምስለካ? ቀዳማይ ክንተኣማምኑ ዘለካ እኑ ፍፁም ኣይኮንካን ካብ ጌጋ። ማዕሱም፣ ዕስማ የለን። ኣልዕስማ ልልኣንብያ ዓለይሂም ሰላቱ ወሰላም። ርኢኻ ኣለኻ? ኣይጋገዩን እዮም። ብናማ የኽተስ ብዳዕዋ፣ ብናይ ዲን ኣልእስላም ኣይጋገዩን እዮም። ሊኣኑ ረብል ዓለሚን እዩ ወሕይ ዘውርደሎም። ላኪን እስኻ ነቢ ኮንካ፣ ወላ መላኢካ ይኮንካ፣ ሰብ ኢኻ። ኩሉ እብኑ ኣደመ ኸጣእ ወኸይሩ ልኸጣኢነ ኣተዋቡን። እስኻ ወዲ ሰብ ኢኻ፣ ወዲ ኣዳም ኢኻ፣ ትጋገ ኢኻ። ተጋጊኻ ክትምለስ ክትክእል ኣለካ። ሊኣኑ እንድሕር ኣይምለስን እየ እንድሕር ትብል ኮንካ፣ ዲንካን ኣኺረትካን ተጥፍእ ኣለኻ፣ ተበላሽው ኣለኻ። ስለዚ ኣነ መፂኦም ሰብ እዚኣ ጌጋ ኣትየለሙን እየ፣ ኣረጋጊፀ ጌጋ ምዃነት፣ እወ ተጋግየ፣ እዚ ከምኡ ኣይበሃልን እዩ፣ ጌጋ እዩ። ንፅባሒቱ ንጎ መፂኻ ኣብ መስጊድ ኮይኑ፣ ኣብ ገለ ኮይኑ፣ ያ ጀማዓት ኣልኸይር ትማሊ ከምዚ ኢለኩም ነይረ። ግን ኣልሓምዱሊላህ ረብል ዓለሚን ሰኺሩልና፣ እዞም ሰባት እዚኣቶም መፂኦም ኣሪሞምና፣ ኣነ ይእረም ኣለኹ፣ እዚኣ ጌጋ እያ፣ ከም ኣይትበሃልን እያ። እዚኣ ጌጋ እያ። ሕጂ ገሊኡ ሰብ ምሽ፣ ገሊኦም ዱዓት፣ ያኒ፣ ብዙሕ ደየፃራርዩ ኣብ ናይ ኣሓዲት መፂኦም ምሽ፣ ሓዲት መውዱዕ ምሽ የምፃልካ። ሕጂ ሓደ ዳዕያ መፂኡ ወይ ሓደ ካብዞም ተኣሽሙ ፈላጣት መፂኡ፣ ያ ፍላን ተራ እዛ ሓዲት ዝበልካያ መውዱዕ ሓሶት እያ፣ ሓቂ ከምኣ የለን ሓዲስ ይብለካ። ከመይ ኢለ ፅባሕ ከመይ ኢለ ክዛረብ? ላ። ሊኣኑ ሱቕ ተልካ፣ እቶም ኩሎም ሰባት እዚኣቶም ካብኡ ብኣኻ ዝወስዱ ዘለዉ፣ ዝጠፍኡ ዘለዉ ብሰንክኻ እዩ። ብኣ ገይሮም ክሰርሑ እዮም። እወ፣ እዚኣ ካይትርከብ፣ ፅባሕ ንጎብ ቅድሚ ረብል ዓለም ከይሕዙኻ ምእንታን፣ መፂኻ ጠጠው ኢልካ፣ ያ ጀማዓት ኣልኸይር፣ ትማሊ ከምዚ ኣመሰለ ሓዲስ ምሽ ሂበኩም ነይረ፣ ግን ተጋግየ እየ። እዚ ሓዲስ እዚ መውዱዕ እዩ። መክዙብ ዓላ ረሱሊላህ ሰለላሁ ዐለይሂ ወሰለም። እዚ ኣይግባእን እዩ፣ ግደፍዎ፣ ኣነ ይእረም ኣለኹ። ወላ ሓንቲ፣ ብልዓክስ፣ ከምዚ ክትብል ከለኻ ሽዑ፣ እቲ ሰብ ሓቀኛ ከም ምዃንካ ፈልጥ። እወ፣ ጣለማ ክትምለስ ንሕቲ ትኽእል ኮንካ፣ ሓቀኛ ከም ምዃንካ ፈልጡ። እወ፣ ፅባሕ ንጎ መፂኻ ክትቦም ከለኻ ድማ ተቐባልነት ክህልወካ ይኽእል እዩ። ስለዚ በቲ ጌጋ ስቕ ኢልካ ኣይትቐፅል፣ ላ፣ ክትምለስ ግባእካ። ላ፣ ላ። ባረከላሁ። ምሽ ብጌጋ ኣይትቐፅል። ወላ እውን እንተደይቀፀልካ እስኻ በቲ ጌጋቲ፣ ግን ነቲ ሰብ ከተረድኦ ኣለካ። ናይ ነብስኻ ጉዳይ ክኸውን ከሎ፣ ያኒ ኣነ ንበይነይ ሓንቲ ነገር ተጋግየ፣ ሓደ መፂኡኒ እዚኣ ጌጋ ኢልኒ። እወ፣ ኻላስ ይእረም፣ ሱቕ ብል፣ ኻላስ እንታ። ላኪን ኣነ መፅየ ኣብ መስጊድ ኮይኑ፣ ኣብ ኣኼባ ናይ ሰብ ኮይኑ መፅየ፣ ከምዝን፣ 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 ከምዝን ኢለዮም። ጌጋ ዝኾነ ፍልጠት ሂበዮም። ፅባሕ ንጎ መፅየ፣ ኣብታ ቦታ እቲኣ መፅየ፣ ያ ጀማዓት ኣልኸይር፣ ከምዚኣ ኢለኩም ነይረ፣ እዚኣ ጌጋ እያ። ክትብል ኣለካ። ክትእርም ኣለካ። ባረከላሁ ፊክ ሸኽ መሓመድ። ጀዛከላሁ ኸይር። ናይ ሎሚ መዓልቲ በዚ ወዲእና ኣለና። ዱዓት ዝገብርዎ ጌጋታት እያ ትብል ነይራ። ኢንሻኣላህ ድማ ዝኾነ ሰብ እንድሕር ተጋግዩ ከም ዝበልካዮ ክእረመሉን እንተ ደኣ ጌጋ ኮይኑ ነቲ ካልእ ሰብ እውን እንድሕር ተጋግዩ ባዕሉ እውን ኮይኑ እቲ ዝዛረብ ዘሎ እውን ክረዳድኡሉ ግባእ ማለት እዩ። ግን ነብስና ፀቒጥና፣ ልዕልና ተሰሚዕና በቲ ከምዚ እንታይ ከይብሉኒ፣ ስቕ ኢልካ ምኻድ እቲ ጌጋ እንዳፈለጥካዮ ከለኻ፣ ከይተዛረብካ ማለት እዩ። እቲ ጌጋ ጌጋ ምዃኑ ኸ ከይተዛረብካ፣ ንነብስኻ እውን ከየተኣማመንካ፣ ጽቡቕ ኣለኹ፣ ደሓን ከመይ ገይረ ክዛረቦም ኢልካ፣ ድሕር ጸቒጥካ ነብስኻ ስቕ ኢልካ፣ ናብ ሕማቕ ነገር ይወስድ እዩ እሞ፣ ነዚ ኢና ሎማዓንቲ ተሲእና እዚ ጉዳይ። ባረከላ ፊክ ዝሃብካና ሓበሬታ፣ ጀዛከላ ኸይረን። ከምኡ እውን ክቡራት ተኸታተልቲ፣ ነዚ ትከታተሉ ዘለኹም፣ ካብ ቴሌቪዥን ሰላም እዩ። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ሰላም ዓለይኩም ወረሕመቱላህ ወበረካቱ። ወዓለይኩም ሰላም። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.